ዳግማይ ሰላምታና ይብጻሕኩም ክቡራት ተኸታተልቲ። 6:30 ኮይኑ ኣሎ። ኣሮን ኣንዳይ ምስ ቴክኒሻን ሚልዮን ሰሎሞን ምሉእ ዜና ናባኹም ክነብሎ ኢና። ኣብ ሓልሓል ኣገልግሎት ጥዕና ንምምዕባልን ንምስፋሕን ይስራሕ ኣሎ። ኣብ ዞባ ጋሽ ባርካ ብዝናብ ዝተበላሸወ ጽርግያታት ብወፍራታት ይጽገን ኣሎ። ኣብ ዒራቅ ተዋፊሩ ኣብ ልዕሊ ዝርከብ ብኣሜሪካ ዝምራሕ ገዳማዊ ሓይሊ ዝካየድ መጥቃዕትታት ዛይዱ ከም ዘሎ ተቓሊሑ። መንግስቲ ማውሪሸስ ኣብ ወሰናስን ሃገሩ ተጸጊዓ ዘላ ነዳዲ ዝጸዓነት ዓባይ መርከብ ንተወሳኺ ሓደጋ ተቓሊዓ ምህላዋ ኣፍሊጡ። ዝርዝሩ። ኣብ ዞባ ዓንሰባ ንኡስ ዞባ ሓልሓል ኣገልግሎት ጥዕና ንምምዕባልን ንምስፋሕን ብዝካየድ ዘሎ ጻዕሪ ኣብ መደበር ጥዕና መለብሶ ሓደስቲ መሳርሒታት ተኣታትዮም። እዛ ንነበርቲ ምምሕዳራት ከባቢ ቀርጸት፣ ረሀይ፣ መለብሶን እርኩበትን ብቐረባ እተገልግልን ተንቀሳቓሲ ኣሃዱ ብምቓም ወርሓዊ ኣገልግሎታት ክታበትን ቅድመ ሕርስን እትህብን መደበር ጥዕና ናውቲ ላቦራቶሪ ስለ ዝተመላኣላ፣ ነዚ ኣገልግሎት እዚ ንምርካብ ናብ ከረንን ሓልሓልን ዝግበር ዝነበረ ጉዕዞ ከም ዘብቅዐ ሓላፊ እታ መደበር ጥዕና ነርስ ኮኸብ ኣብርሃም ገሊጹ። ኣብታ መደበር ኣገልግሎታት ፋርማሲ፣ ላቦራቶሪ፣ ሕርሲ፣ መርመራታትን ምኽርን ዝህቡ ብቑዓት ሞያውያን ከም ዘለዉ ዝጠቐሰ ነርስ ኮኸብ፣ ሳላ ዝተዋደደ መሳርሒታትን መጸበዪ ነብሰ ጾራትን ሓራሳትን ኣብ ዝሓለፈ ሽዱሽተ ኣዋርሕ ኣብ ትካል ጥዕና ናይ ዝሓረሳ ኣዴታት ቁጽሪ ብ15 ሚእታዊት፣ ሸፈነ ክታበት ህጻናት ብኣስታት 38 ሚእታዊት፣ ክንክን ቅድሚ ሕርሲ ድማ ብ27 ሚእታዊት ከም ዝዓበየ ኣብሪሆም። ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ ማይ ወለድ ሕማማትን ዓሶን ድማ ብቐንዱ ኣድማዒ ስራሕ ከም እተዓመ እውን ነርስ ኮኸብ ብተወሳኺ ሓቢሩ። ኣብ ንኡስ ዞባ ሓልሓል ሓንቲ ማእከል ጥዕናን ክልተ መደበራት ጥዕናን ኣብ መለብሶን ገበይ ኣለቡን ክህልዋ ከለዋ፣ ኣብ ምምሕዳር ከባቢ ቀርጸት ድማ ክፍልታት መወለዳን መመርመሪ፣ መርኣዪ፣ ክታበት፣ ፋርማሲ፣ መጸበዪ ሕሙማት፣ ላቦራቶርን ካልእን እተጠቓልል ብ7.5 ሚልዮን ናቕፋ መደበር ጥዕና ትስራሕ ከም ዘላ ወኪል ኤረና ኣፍሊጡ። ኣብ ዞባ ጋሽ ባርካ ምስ ዘሎ ህጡር ክራማት ብዝናብን ውሕጅን ተበላሽዮም ንምንቅስቓስ ተሽከርከርቲ ኣጸገምቲ ዝኾኑ ናይ ሓመድ ጽርግያታት ንምጽጋን ብዝሰላሰል ዘሎ ወፍራታት ኣብ ንኡስ ዞባ ባረንቱ ብምውህሃድ ህዝብን ኣሃዱታት ሓይልታት ምክልኻልን ጽገናታት ይካየድ ኣሎ። በቲ ብምምሕዳር ናይቲ ንኡስ ዞባ ዝተወደበ ስራሕ፣ ኣብ ከተማ ባረንቱ ዝተበላሸዉ መስመራት መጓዓዝያ ንምጽጋን ብማሽነሪ ዝተደገፈ ኣድማዒ ዕማም ከም እተሳለጠ ግዝያዊ ኣመሓዳሪ እቲ ንኡስ ዞባ ኣቶ የማነ መሓሪ ሓቢሮም። ኣብቲ ኣብ መስመር ባረንቱ ሻምብቆ ዝካየድ ዘሎ ናይ ጽገና ስራሕ፣ ነበርቲ ምምሕዳራት ከባቢ ከርከሻ፣ ሶሰናን ስሲማን ምስ ኣሃዱታት ሓይልታት ምክልኻል ኤርትራ ተወሃሂዶም ኣድማዒ ዕዮ የሰላስሉ ከም ዘለዉ ወኪል ኤረና ገሊጹ። ተሳተፍቲ ብወገኖም፣ ብሰንኪ ዝናብን ውሕጅን ንምንቅስቓስ መካይን ኣሸገርቲ ዝኾኑ መስመራት መጓዓዝያ ንምጽጋን እጃሞም ከበርክቱ ወትሩ ድሉዋት ምዃኖም ኣረጋጊጾም። ኣብ ከተማ ኣፍዓበትን ጸሮናን ንግዳያት ኣእምራውን ኣካላውን ስንክልና ከምኡውን ንጽጉማት ስድራ ቤታት ሓገዝ ተዋሂቡ። በዚ መሰረት፣ ሃገራዊ ማሕበር ኣእምራውን ኣካላውን ስንክልና ኣብ ከተማ ኣፍዓበት ን23 ግዳያት 12 ኩንታል እኽሊ፣ 3 ኩንታል ሽኮርን ናይ ጽሬት ናውትን ዘጠቓለለ ሓገዝ ኣበርኪቱ። እዚ ከምዚ ኢሉ እንከሎ፣ ህዝቢ ጸሮና 35 ኩንታል እኽሊ ብምውጻእ ንጽጉማት ወገናት ከከፋፍል እንከሎ፣ ተቐማጦ ምምሕዳር ከባቢ ደቂ ሌፋይ ድማ 8 ኩንታል እኽሊ ኣዋጺኦም ዓዲሎም። እዚ ድምጺ ሓፋሽ ኤርትራ እዩ። ኣብ ዒራቕ ተዋፊሩ ኣብ ልዕሊ ዝርከብ ብኣሜሪካ ዝምራሕ ግዳማዊ ሓይሊ ዝካየድ መጥቃዕትታት ዛይዱ ከም ዘሎ ማዕከናት ዜና ኣቃሊሐን። እዚ ዝተገልጸ፣ ነቲ ግዳማዊ ሓይሊ ዝኸውን ናይ ዕጥቅን ሎጂስቲክን ቀረባት ኣብ ልዕሊ ዘመላልስ ቃፍላይ ወተሃደራውያን መካይን ኣሜሪካ ኣብዚ ሳልስቲ ምስ ኩዌት ኣብ ዘራኽብ ዶባት መጥቃዕቲ ድሕሪ ምፍጻም እዩ። ብዘይካዚ፣ ኣብ ሰሜናዊ ክፋል ከተማ ባቕዳድ እውን ተመሳሳሊ መጥቃዕቲ ከም እተኻየደ እዩ ዝግለጽ ዘሎ። በዚ ዝተወሃሃደ ምንባሩ ዝተገልጸ መጥቃዕትታት ኣብ ንብረት ተዘይኮይኑ፣ ኣብ ልዕሊ ህይወት ዝወረደ ጉድኣት ከም ዘየለ ዝሓበሩ ጸብጻባት፣ ዛጊት ሓላፍነት ዝወሰደሉ ኣካል ከም ዘየለ ገሊጾም። ኣብ ልዕሊ መዓስከራት ናይቲ ብኣሜሪካ ዝምራሕ ኣብ ዒራቕ ሰፊሩ ዝርከብ ግዳማዊ ሓይሊ፣ ከምኡ'ውን ኣብ ከተማ ባቕዳድ ዝርከብ ኤምባሲ ኣሜሪካን ካልኦት ሃገራትን ሕቡራት ሃገራትን ተደኲኑሉ ዝርከብ ብጽኑዕ ዝሕሎ ብሓምላይ ዞባ ዝፍለጥ ከባብን ዝካየድ መጥቃዕትታት ወሲኹ ከም ዘሎ ጸብጻባት ይሕብሩ። ዛጊት ናይቲ መጥቃዕትታት ሓላፍነት ዝወሰደ ኣካል እኳ ተዘየለ፣ ምስ ኢራን ከም ዝደናገጹ ብዝግለጹ ዕጡቓት ዝካየድ ምዃኑ እያ ኣሜሪካ ክትወቅስ ጸኒሓ። እቲ መጥቃዕትታት ኣሜሪካ ንላዕለዋይ ኣዛዚ ሓለዋ ሰውራ ኢራን ነበር ጀነራል ቃስም ሱሌማኒ ኣብ ከተማ ባቕዳድ ድሕሪ ምቕንጻላ ወሲኹ ከም ዘሎ እዩ ዝሕበር። ብዘጋጠመ ሓደጋ ንኣስታት ክልተ ሰሙን ነዳዲ ተልሑኽ ምጽናሓ ዝተገልጸት ኣብ ወሰናስን ደሴት ማውሪሸስ ተጸጊዓ ዘላ ዓባይ መርከብ ንተወሳኺ ሓደጋ ተቓሊዓ ብምህላዋ ኣህጉራዊ ደገፍ ክሕይል መንግስቲ ማውሪሸስ ጸዊዑ። ቀዳማይ ሚኒስተር እታ ሃገር ኣብ ዝሃቦ ጋዜጣዊ መግለጺ፣ ካብታ መርከብ ዝለሓኹ ዝነበረ ነዳዲ ከም ዝዕበስ ተገይሩ እኳ እንተሎ፣ ብማዕበል ተገፊዓ ኣብ ክልተ ክትግማዕ ዘሎ ተኽእሎ እናለዓለ ይመጽእ ከም ዘሎ ኣሚቱ። ዛጊት ልዕሊ 1000 ቶን ካብቲ ኣስታት 4000 ቶን ጽዕነታ ልሒኹ ናብ ማያት ክፈስስ እንከሎ፣ ልዕሊ 500 ቶን ድማ ካብታ ዋንነት ጃፓን ዝኾነት መርከብ ከም ዝግዕዝ ከም እተገብረ እዩ መንግስቲ ማውሪሸስ ዝሕብር። ብመሰረት ማዕከናት ዜና፣ ዜጋታት እታ ደሴት ነቲ ዝወረደ ብከላ ንምንጻህን ተወሳኺ ብከላ ንምክልኻልን ውልቃዊ ተበግሶታት ወሲዶም ይሰርሑ ከም ዘለዉ ተፈሊጡ ኣሎ። መንግስቲ ማውሪሸስ ዝሓለፈ 7 ነሓሰ ህጹጽ ናይ እዋን ሓደጋ ድንጋጌ ብምእዋጅ፣ ዜጋታትን ጎረባብቲ ሃገራትን ግዝኣታትን ነቲ ዘጋጠመ ብከላ ንምንጻህ እጃሞም ከበርክቱ ምጽውዑ ይፍለጥ። ብመሰረት ጸብጻባት፣ ከምዚ ዝበለ ሓደጋ ኣብ ወሰናስን እታ ደሴት ክኽሰት ናይ ፈለማ እዩ። ሰፊሕ ክፋል ገማግም ባሕሪ ናይዛ ኣብ ህንዳዊ ውቅያኖስ እትርከብ ደሴታዊት ሃገር ማውሪሸስ ብድሙቕ ኮራላት ዝወቀበ ብምዃኑ፣ ጽላት ቱሪዝም ቀንዲ ምንጪ ቁጠባዊ እቶታ ምዃኑ ይሕበር። ዜና ንምዝዛም ኣርእስታቱ። ኣብ ሓልሓል ኣገልግሎት ጥዕና ንምምዕባልን ንምስፋሕን ይስራሕ ኣሎ። ኣብ ዞባ ጋሽ ባርካ ብዝናብ ዝተበላሸወ ጽገናታት ብወፍራታት ይጽገን ኣሎ። ኣብ ዒራቕ ተዋፊሩ ኣብ ልዕሊ ዝርከብ ብኣሜሪካ ዝምራሕ ግዳማዊ ሓይሊ ዝካየድ መጥቃዕትታት ዛይዱ ከም ዘሎ ተቓሊሑ። መንግስቲ ማውሪሸስ ኣብ ወሰናስን ሃገሩ ተጸጊዓ ዘላ ነዳዲ ዝጸዓነት ዓባይ መርከብ ንተወሳኺ ሓደጋ ተቓሊዓ ምህላዋ ኣፍሊጡ። ዜና ተፈጺሙ።